ኣብ ዞባ ሰሜናዊ ቀይሕ ባሕሪ ከም ኣካል ናይቲ ጥዕና ህጻናት ንምውሓስ ዝካየድ ዘሎ ውሁድ ጻዕሪ፣ ካብ 12 ነሓሰ ጀሚሩ ኣብ ማእከል ጥዕና ኣደን ህጻንን ኣማተረ ባጽዕ ክታበት ኒሞንያ ክወሃብ ጀሚሩ። ሓላፊ እታ ማእከል ጥዕና ኣቶ ሰመረ በርሀ ንኤሪና ኣብ ዝሃቦ ሓበሬታ፣ እቲ ክታበት ንሕማማት ነድሪ ሳንቡእ፣ ረኽሲ ሽፋን ሓንጎል፣ ከምኡውን ብባክተርያ ዝመጽእ ረኽሲ ስርዓት ዙረት ደም ዝከላኸል ኮይኑ፣ ኣብ ስሩዕ መደብ ክታበት ህጻናት ተኣታትዩ ናይ 45 መዓልቲ ዕድመ ንዘለዎም ህጻናት ከም ዝወሃብ ሓቢሩ። ኣብ ትካላት ጥዕና ዞባ ሰሜናዊ ቀይሕ ባሕሪ ዝነጥፉ 66 ሞያውያን ብዛዕባ እቲ ክታበት እኹል ኣፍልጦ ሃልይዎም፣ ንህዝቢ ሞያዊ ኣስተምህሮን ጥዕናዊ ምኽርን ንኽህቡ ምእንቲ ኣብ ዝሓለፈ ወርሒ ሓምለ ስልጠና ተዋሂቦም ምንባሩ ይዝከር። ኣብ ዞባ ሰሜናዊ ቀይሕ ባሕሪ ሓደ ዞባዊ መወከሲ ሆስፒታል፣ ሰለስተ ሆስፒታላት፣ 11 ማእከላት ጥዕና፣ 26 መደበራት ጥዕና፣ 11 ነቑጣታት ጥዕና፣ ሓሙሽተ ክሊኒካትን ክልተ ማእከላት ክንክን ኣደን ህጻንን ብጠቕላላ 58 ትካላት ጥዕና ኣለዋ። ሚኒስትሪ ጥዕና ውሑስ መድሃኒትን መሳርሒታትን ብምቕራብ ጥዕና ዜጋታት ንምርግጋጽ ሓያል ጻዕሪ እዩ ዘካይድ። ከም ኣካል ናይዚ ድማ ትካላት ጥዕና ብሰንኪ ሕጽረት ኤሌክትሪክ ካብ ዝህቦ ኣገልግሎት ንኸይቦኽራ ጸዓት የዋድድ ኣሎ። ማእከል ጥዕና ፎሮ ተጠቃሚት ናይዚ ዕድል እዚ ኮይና ኣላ። ወኪል ኤረና ኣብቲ ንኡስ ዞባ ጀማል መዕተልከን ዘዳለዎ ጸብጻብ ኣርሴማ ኣስመሮም ክተቕርቦ እያ። ኣብ ማእከል ጥዕና ፎሮ ሓድሽ ናውቲ ጸሓያዊ ጸዓት ከም እተተኽለ ሓላፊ እታ ማእከል ጥዕና ነርስ መርሃዊ ሓድጉ ገሊጹ። ንኤሪና ኣብ ዝሃቦ ሓበሬታ፣ ነርስ መርሃዊ፣ እቲ ተተኺሉ ዘሎ ጸሓያዊ ጸዓት ነታ ማእከል ጥዕና ናይ 24 ሰዓታት ኣገልግሎት ኤሌክትሪክ ክትረክብ ዘኽእል ምዃኑ ጠቒሱ፣ ብሰንኪ ሕጽረት ኤሌክትሪሲቲ ከጋጥም ዝጸንሐ ጸገማት ከም እተቐንጠጠ ኣረዲኡ። እቲ ኤሌክትሪክ ኣብ ዘይብሉ ግዜ ብላምባዲና ንሓደ ሰብ ከተብሎ፣ ዝደለኻዮ ንብረት ከኣ ከይድካ ካሊእ ከተምጽእ ገለ ጸልማት ስለ ዝነበረ ንሽገር ኔርና። ሕጂ ግን እቲ ምፍታሕ ምምጻእ ናይዚ ሕጂ ሓድሽ ዘሎ ዳርጋ ናይ 43 መብራህቲ ኣለና ኣብዚ። እቲ ከባቢና ኩሉ ግዜ መብራህቲ ብርሃን ክኸውን ኣለዎ። መብራህቲ ኣለና ዳርጋ ብኡ ዘይፍለ ከኣ ንናይ ኦክስጅን ድዩ ንናይ ሳክሽን ማሽን ዝኸውን ከኣ ሴኮታት ኣብ ነፍሲ ወከፍ ተዘርጊሐን ኣለዋ። ከምኡ ከኣ ናይ ላቦራቶሪ ዝነበረ ጸገም ብዓቢኡ ከኣ ተፈቲሑልና ኣሎ ማለት እዩ። ኣብ ሚኒስትሪ ጥዕና ሓላፊ ምውዳድ ጸሓያዊ ጸዓት ኣቶ ወልዱ ሓይለኣብ፣ ነቲ ተኣታትዩ ዘሎ ኣገልግሎት ጸሓያዊ ጸዓት ክዕዘቡ ንዝመጹ ዓበይቲ ዓዲ ኣብ ዝሃቦ መብርሂ፣ ኣብዚ ዓመት እዚ ኣብቲ ዞባ ኣብ ንኡስ ዞባታት ፎሮን ናቕፋን ጸሓያዊ ጸዓት ከም እተተኽለ ብምሕባር፣ እተን ትካላት ኣብ ርእሲ እቲ ዝህብኦ ምሉእ ኣገልግሎት፣ ተጠቀምቲ ሓድሽ ዝተኣታተወ መዝሓሊ መድሃኒታት ከም ዝኾና ገሊጹ። ብፍላይ ኣብ ኣደን ህጻንን ሕርሲ ዘጋጥም ዝነበረ ሽግራት፣ መብራህቲ ምጽልማት ይኹን፣ ኦክሲጅን ሕጽረት ይኹን፣ ናይ ሳክሽን ማሽን ይኹን፣ ዝኾነ ነገራት 24 ሰዓት ከም ዘየቋርጽ ግቡእ ስራሕ ከም ዝሰርሕ እዩ ተገይሩ ዘሎ። ካልእ ምስኡ ተተሓሓዘ ከኣኒ ንጎስጓስን ሓበሬታን ዝኸውን ከኣ ናይ ቴሌቪዥን ፕሮግራም ምስኡ ተተሓሓዘ ናይ ኣባላት ከኣኒ ክሰርሑ እንተኾይኖም መብራህቲ ክረኽቡ ኣለዎም፣ ንዕኦም እውን ኣጠቓሊሉ ኣሎ ማለት እዩ። እቶም ዓበይቲ ዓዲ ብግዲኦም መንግስቲ ኤርትራ ብሓፈሻ ሚኒስትሪ ጥዕና ድማ ብፍላይ ጥዕና ዜጋታት ንምውሓስ ንዝገብሮ ዘሎ ጻዕርታት ብምምጓስ፣ እታ ማእከል ጥዕና ዝነበራ ጸገም ኤሌክትሪክ ፍታሕ ብምርካቡ ተገልገልቲ ብሓፈሻ ነፍሰ ጾራት ድማ ብፍላይ ሩፍታ ከም ዝረኸባ ኣነጺሮም። እዚ ከምዚ ኢሉ እንከሎ፣ መደበራት ጥዕና ሮብሮብያን ለሓዜንን ከምኡውን ማእከል ጥዕና ኤራፋይለ ኣብዚ ወርሒ እዚ ጸሓያዊ ጸዓትን ናይ መድሃኒት መዝሓልን ክዋደደለን ምዃኑ ካብ ክፍሊ ጸሓያዊ ጸዓት ሚኒስትሪ ጥዕና ዝረኸብናዮ ሓበሬታ የረድእ። ሚኒስትሪ ጥዕና ኣብዚ ሒዝናዮ ዘለና ዓመት ብደረጃ ሃገር ኣብ 16 ትካላት ጥዕና ጸሓያዊ ጸዓትን 152 ናይ መድሃኒት መዝሓልን ኣዋዲዱ ኣሎ። ኣገልግሎት ምእራምን ተሃድሶን ከረን ኣካዳሚያውን ሞያውን ስልጠና ክህቦም ዝጸንሐ ናይ ሕጊ ተኣረምቲ ኣመሪቑ። ኣዛዚ ኣገልግሎት ምእራምን ተሃድሶን ዞባ ዓንሰባ ሜጀር ኪዳነ ዮሴፍ ኣብቲ ኣጋጣሚ ኣብ ዘስምዖ ቃል፣ እቲ ማእከል ምስ ዝተፈላለያ ኣካላት ብምውሃድ ናይ ሕጊ ተኣረምቲ ዝግብኦም ማሕበራዊ ኣገልግሎት ከም ዝረኽቡ ንምግባርን ኣፍራይነቶም ዘዕዝዝ ስልጠናታት ብምውዳብን ንምዕባሌኦም ኣብ ቀጻሊ ጻዕሪ ከም ዝርከብ ኣረዲኡ። ሓላፊ ምምሕዳርን ፋይናንስን ማእከል ምእራምን ተሃድሶን ኤርትራ ሌተናል ኮሎኔል ወልደዝጊ ዑቕባስላሴ ብግዲኡ፣ እቶም ናይ ሕጊ ተኣረምቲ ንዝኽፈተሎም ዕድላት ብምምዝማዝ ኣፍራይነቶም ከዕዝዙን እወታዊ ባህሪ ከማዕብሉን ትጽቢት ከም ዝግበረሎም ኣገንዚቡ። ኣወሃሃዲ ናይቲ ትምህርታዊ መደባት መምህር ኤልያስ ተኸስተ ብወገኑ፣ ንዝተኻየደ ንጥፈታት ትምህርቲ ብዝምልከት ኣብ ዘቕረቦ ጸብጻብ፣ ነቲ መባእታዊ ስልጠና ኮምፒውተርን ኣካዳሚያዊ ትምህርትን ዘጠቓለለ መደባት 158 ናይ ሕጊ ተኣረምቲ ብዓወት ከም ዝዛዘምዎ ኣብሪሁ። እቶም ናይ ሕጊ ተኣረምቲ ንኤሪና ኣብ ዝሃብዎ ርእይቶ፣ እቲ ዝግበረሎም ዘሎ ሓልዮትን ናይ ስልጠና መደባትን ኣብ መጻኢ ህይወቶም ኣወንታውያን ኮይኖም ንኽወጹ ከም ዝሕግዞም ሓቢሮም። ኣብ መወዳእታ ንሰልጠንቲ ወረቐት ምስክርን ሽልማትን ተዓዲሉ። ኣብ ንኡስ ዞባ ሓጋዝ ጥዕና ሕብረተሰብ ንምውሓስ ብሓፈሻ፣ ሕማም ዓሶ ንምቁጽጻርን ንምጥፋእን ድማ ብፍላይ ኣብ ዝግበር ጻዕርታት ተራን ተሳትፎን ኣመሓደርቲ ከባቢታትን ወከልቲ ጥዕና ዓድን ክዓዝዝ ኣመሓዳሪት ንኡስ ዞባ ወይዘሮ ኣምና ሓጂ ዑስማን ኣዘኻኺራ። ኣብቲ ንኡስ ዞባ ንዝተሰላሰሉ ንጥፈታት ብዝምልከት ኣብ ዝተኻየደ ግምገማዊ ኣኼባ ኣብ ዘስምዓቶ ቃል ወይዘሮ ኣምና፣ ሕማም ዓሶ ብምቁጽጻር ጥዕና ዜጋታት ንምውሓስ ናይ ሓባር ጻዕርን ኣበርክቶን ከም ዝሓትት ብምምልካት፣ ኩሉ ዝወጽእ መደባት ብውህደት ክትግበር ኣዘኻኺራ። ሓላፊ ጨንፈር ሚኒስትሪ ጥዕና ኣብቲ ንኡስ ዞባ ኣቶ ገብረመስቀል ገብረሂወት ኣብ ዘቕረቦ ጸብጻብ፣ ተርእዮ ሕማም ዓሶ ካብ ምቁጽጻር ሓሊፉ ንምጥፍኡ ምእንቲ ክከኣል፣ ኣብ ርእሲ እቲ ብትካላት ጥዕና ዝግበር ላምስያ ናይ ምዕዳልን ካልእ ንጥፈታት ምክትታል ስድራ ቤታትን ጽሬት ከባብን ክሕይል ጸዊዑ። ህዝቢ ጽሬትን ጽፈትን ከባቢኡ ክሕሉን ላምስያ ብግቡእ ክጥቀምን ዘዘኻኸረ ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ኣባል ጎስጓስን ሓበሬታን መንእሰይ ብርሃነ ዓንዶም፣ ምብራኽ ንቕሓትን ርድኢትን ሕብረተሰብ ኣብ ምምካት ናይቲ ሕማም ወሳኒ ከም ዝኾነ ገሊጹ። ተሳተፍቲ ብወገኖም፣ ጣንጡ ዝፈርይሉ ጎዳጉድን ዕቋር ማያትን ወሓይዝን ክጸፍፍን ክድፈንን፣ መድሃኒት ዘድልዮ ድማ ክንጸገሉ ዝብሉን ካልኦትን ርእይቶታት ብምቕራብ ብዝሓየለ ክነጥፉ ምዃኖም ኣረጋጊጾም። ኣባል ደቡብ ኣፍሪቃዊት ክለብ MTN ኩቤካ ኤርትራዊ ተቐዳዳማይ ናትናኤል ብርሃነ ብ9 ነሓሰ ኣብ ዝተዛዘመ ዙር ዩታ ድሙቕ ዓወታት ከም ዘመዝገበ ይፍለጥ። ሕጂ ድማ ካብ 22 ነሓሰ ኣብ ዝጅምር ቮልታ ስጳኛ ክሳተፍ ምዃኑ ክለቡ ኣፍሊጣ ኣላ። ምሉእ ትሕዝትኡ ኣማኑኤል ኣልኣዛር ብመልክዕ ጸብጻብ ኣዳልይዎ ኣሎ። ደቡብ ኣፍሪቃዊት ክለብ MTN ኩቤካ ኣብ ቮልታ ስጳኛ ዝሳተፉ ትሽዓተ ተቐዳደምቲ ኣፍሊጣ። እዛ ኣብ ናይ ግራንድ ቱር ውድድራት ብዕድመ እናተሳተፈት ድሙቕ ዓወታት ኣብ ምምዝጋብ ትርከብ ደቡብ ኣፍሪቃዊት ክለብ፣ ኣብዚ ካብ 22 ነሓሰ ዝጅምርን ን21 መዓልትታት ዝጓዓዝን ከቢድ ውድድር፣ ሸውዓተ ኣፍሪቃውያን ተቐዳደምቲ ምኽታታ ንኣህጉር ኣፍሪቃ ካልእ ክብሪ ሂባቶ ኣላ። ኤርትራዊ ተቐዳዳማይ ናትናኤል ብርሃነ ዝሓለፈ ዓመት ምስ ፈረንሳዊት ክለብ ዩሮፕካር ብምዃን ኣብዚ ውድድር ከም ዝተሳተፈ ዝፍለጥ ኮይኑ፣ ኣብ ናይ ክልተ ሓይሊ ፈረስ ውድድራት ከመዝግቦ ድሕሪ ዝጸንሐ ዓበይቲ ዓወታት ልዑል ጠመተ እናተዋህበ እዩ ክሳተፍ። ኣልጀርያዊ ዩሱፍ ረጊጊ ኣብ ቅጽበታዊ ውድድራት ልዑል ተራ ክህልዎ በዛ ጋንታ ክሕጸ እንከሎ፣ ደቡብ ኣፍሪቃውያን ሉዊስ ሜንጆስ፣ ሰንግዞ ጂም፣ ጃኮ ቬንተር፣ ጄይ ቶምሰን ከምኡ ድማ ኣብ ቱር ዲ ፍራንስ ናይ መድረኽ ዓወት ዘመዝገበ እንግሊዛዊ ስቲፋን ኩሜሲንግ፣ ኢጣልያዊ ክሪስታን ሳብሪጋዝን እዮም ነዛ ጋንታ ኣቑሞም ዘለዉ። ኣብ ቱር ኦስትርያ ብውህሉል ግዜ ሓምሻይ ደረጃ፣ ኣብ ቱር ዩታህ ድማ ብሉጽ ተቓላሲ ተባሂሉ ዝተፈላለዩ ክብርታት ክረክብ ዝኸኣለ ናትናኤል ብርሃነ፣ ኣብዚ እዋን ብፍላይ ድማ ድሕሪ ምዕዋት ሻምፒዮን ኤርትራ 2015 ኣብ ጽቡቕ ኣቃውማ እናሃለወ ናብ ቮልታ ይኣቱ ብምህላዉ፣ ኣብ ገለ መድረኻት ክሃድምን ክሳብ ዝሓሸ ደረጃ ኣብ ናይ ግዜ ውድድር ከመዝግብን ትጽቢት ኣሰልጠንቱ እዩ። ናትናኤል ኣብ ናይ ግዜ ውድድር ብቕዓቱ ካብ ግዜ ናብ ግዜ እናመሓየሸ ክመጽእ ምጽንሑ፣ ኣብ ዓበይቲ ውድድራት ቱር ኦስትርያን ቱር ዩታህን ዘመዝገቦ ናይ ሓምሻይን ሻብዓይን ደረጃ ምስክር እዩ። ናይ ሎሚ ዓመት ውድድር ቮልታ ስጳኛ በዳህነቱ ካብቲ ቅድሚ ሰለስተ ሳምንቲ ዝተዛዘመ ቱር ደ ፍራንስ ዘይንእስ ክኸውን እዩ። ብዘይካ ስጳኛዊ ኣልቤርቶ ኮንታደር፣ ኩሎም ኣብ ቱር ደ ፍራንስ ተወዳደርቲ ዝነበሩ ስሙያት ተቐዳደምቲ ተሳታፍነቶም ኣረጋጊጾም ኣለዉ። ተዓዋቲ ቱር ደ ፍራንስ ክሪስቶፈር ፍሩም ቅድሚ ሕጂ ኣብ ታሪኽ ቅድድም ብሽክለታ ተበጺሑ ዘይፈልጥ ክብሪ ኣብ ሓደ ዓመት ቱር ደ ፍራንስን ቮልታ ስጳኛን ንምዕዋት መጺኡ ኣሎ። ኣብ ቱር ካልኣይን ሳልሳይን ተርታ ዝሓዙ ናይሮ ኪንታናን ኣሌሃንድሮ ቫልቬርደን፣ ከምኡውን ራብዓይ ደረጃ ዝሓዘ ቪንቸንዞ ኒባልን እውን ደጊሞም ኣንጻር ፍሩም ክፋጠጡ እዮም። ብዘይካዚ ኣብ ወርሒ ሰነ ኣብ ጂሮ ዲ ኢጣልያ ካልኣይን ሳልሳይን ተርታ ዝሓዙ ፋቢዮ ኣሩን ማይክ ላንዳን እውን ምስዞም ስሙያት ተቐዳደምቲ ክጠማጠሙ ትጽቢት ኣሎ። ኤርትራዊ ተቐዳዳማይ ዳንኤል ተኽለሃይማኖት ኣብ 2012 ቀዳማይ ጸሊም ኣፍሪቃዊ ተቐዳዳማይ ኣብ ውድድር ቮልታ ስጳኛ ድሕሪ ምስታፉ፣ ኣብ ዝሓለፉ ሰለስተ ዓመታት መርሃውን ናትናኤልን ኣብዚ ውድድር ብምስታፍ ሰለስተ ጸለምቲ ኣፍሪቃውያን ተቐዳደምቲ ኣብ ቮልታ ስጳኛ ዝተሳተፉ ኩሎም ኤርትራውያን ብምዃን ፍሉይ ታሪኽ ኣጽሒፎም ይርከቡ። ውድድር ቮልታ ስጳኛ ን21 መዓልትታት ዝጓዓዝ ኣብ ጎኒ ቱር ደ ፍራንስን ጂሮ ዲ ኢጣልያን ብምዃን ናይ ግራንድ ቱር ደረጃ ዘለዎን ሓደ ካብቶም ሰለስተ ዓበይቲ ውድድራት ቅድድም ብሽክለታ እዩ።